አለሁልኪ የፍቅረኪ አነ እንዳለሁ መንዳኑ ልዝል ወዲ ከም ዘፍቅረኪ ተረጋግጽልዩ ሰላም ሰላም ነይሩች ፍቅር ኢንተርቴይንመንት ተኸታተልቲ ለሆንኩም ኣብ መላእ ዓለም ትርከቡ ከመይ ኣለኹም ኩሉ ሰላም ኣነ ኣምላኽ ይመስገን ሰላሜ ከምቲ ሰላም ዘለኽዎ ሰላም ክትኮኑለይ እንዳተመነኹ ነዚ ቻናል ሓደሽቲ ለሆንኩም ላይክ ሼር ሰብስክራይብ ብምግባር ነዚ ቻናል ተቐላቐሉ ከምኡ ደሞ ላይክ ሼር ሰብስክራይብ እናገበርኩም ተተባበሩኒ ካብ ልቤ ዘመስግን በአርከስ ለማዓንትኻ ዓሰርተ ወደቅ ተባዕትዮ ከም ዘፍቅረኪ ወይ ከዓነ ከም ዝደልየኪ ንሓዳር ከም ዝምነየኪ ዘርእዩ ምልክታት ክንዲ የፍቅረኪ ኢሉ ዝገልጸልኪ ብኻልእ ምኽንያት ዘርእየኪ ዓሰርተ ዋና ዋና ነጥብታት ከቕርብ እየ እዚን ዓሰርተ ዘማለየ ወዲ ተባዕታይ መሓዛኺ ዓርክኺ ብዙርያ ክትልዩ ኣስተመቢልካ ሓዘይ ኩለኪ ፎቶ ሓፍተይ እዛ ቪድዮ እስካብ መጨረሻ ንኽትከታተልኣ ንክትከታተልዋ ብትሕትና እንዳዓደምኩም ከምኡ ደሞ ያው ላይክ ሼር ኣይትረስዑ 3000 ንክመልእ እንተወሰነ ቀሪብናኒ 3000 ኣትውኒ እምበር ናብዚ ቁፅሪ ሓደና ዋነኛ ቀዳማይና ዋና ነገር እንታቲ ኣለኹልኪ ምሽ ዝብለኪ ኣለኹልኪ ኣብ ጎንኺ ተስፋ ምሽ ዝህበኪ ዝፈትወክን ዘፍቅረክን ስለዝኾነ ኣነ እንዳሃለኹስ መንዳኑ ኣለኹልኪ ኢሉ ተስፋ ምሽ ለበኪ ሜቢ እዚኣ ብቻ ልጥቀም ካልኦት እዘይ ማለት ኮይኑ ግን እዘን ዝቕጥቕሰን ዓሰርተ ነጥብታት እንተልዩኖ ዝወድሱ ንዓኺ የፍቅረኪ ፎቶኪ ኣስተመብልካ ሓዚ እሺ ናብ ቁፅሪ ክልተ ኸድየ ክነስተኻኽሎ ኢና ወይም ደሞ ከስተኻኽል እየ ፀገም የብሉን ዝብል ዝኾነ ነገር ምሽ ተሓትዮ ወይ ከዓነይ ምሽ እስኽ ዘይትደልዮ ፀባይ ምሽ ልህልዮ እዚ ፀባይ እዚ ከስተኻኽሎ እየ ንዓኺ ኢለስ ከስተኻኽሎ እየ መስዋዕት እየ ዝኸፍሎ ንዓኺ ኢሉ ማለት እዩ ወይ ከዓ ንዓና ኢሉ መስዋዕት ዝኸፍሎ እሺ ከስተኻኽል እየ ንምንታይ ስላልፎትዮና ንኽኻስረና ስለዘይደሊ ንዓና ኢሉ ዘስተኻኽሎ ቃል ኦልሬዲ ስሉ ፎትዮ ወይ ከዓ ኩዕሾ ምርኣይ ልፎቶ ነይሩ ኣነስ ኩዕሾ ዝርኢ ወዲ ኣይምቸኝ ተልክዮ ኦኬ ክገድፎ እየ ከስተኻኽሎ እየ ንመን ኢሉ ንዓኺ ሓፍተይ ማዕረይ እሺ ሳልሳይ ዝሕግዘኪ ነገር ተልዩ ንገርኒ ሳልሳይ ዝሕግዘኪ ነገር ተልዩ ንገርኒ ዝብል ተኾይኑ ጊዜ ዘበኪ ሓሳብ ከካፍለኪ ዝደሊ እስኽም ከምኡ ክተካፍሉ እየ ዝደሊ ችግርኪ መብዛሕትኡ ግዜ ሰብ ኣብ ዝረሓቐኪ መሬት ኣብ ዝተገለጠትልኪ ተስፋኺ ኣብ ልፀለሞ በይንኺ ኣብ ዝኾንኩሉ ግዜ ኣነ ክሕግዘኪ እየ ምሽ ልብለኪ ራብዓይ ኣበይ ደረጃ ኣለኺ እንዳበለ ዝሓተኪ ተኾይኑ ኣበይ ደረጃ ኣለኺ ዘለኽዮ ኩነታት ክሓተኪ ምሽ ዝሓተኪ ያው ሓዚ ሓደ ሰብ ብሕማቕ ነገርን ብፅቡቕ ነገርን ክሓተኪ ይኽእል እዩ ዘለኽዮ ኩነታት ግን እዚኦም ንብለለኹ እዚኦም ዓሰርተታት ምሽ ለማልዩ እዚ በቃ ውዕለኺ ምስ ቤተሰብ ዘለኪ ቅርርብ ምስ ሰብ ዘለኪ ኣቀራርባ ኣብ ምንታይ ኣብ ትምህርቲ ዲኺ ኣብ ስራሕ ጉዳይ ዕላማ ኸታይ እዩ ኮታስ ኩሉ ብዝርያኸ ነገር ክፈልጦ ይደሊ ንምንታይ ትሕት ዝበልኪ ተኾይንኪ ብሓሳብ ብኢኮኖሚ ክሕግዘኪ ይደልዩ ያው ጎበዝ ተኾይንኪ ከዓን ጎበዝ ይቀፅል ኢሉ ከተባብዓኪ ስለ ዝደሊ ስለዚ ዘለኽዮ ኩነታት ወይ ከዓ ዘለኽዮ ደረጃ ክፈልጥ ይደሊ ስለኺ ክፈልጥ ይደሊ ሓምሻይ ዝኾነ ነገር ምስ ልገጥመኪ ብዚ መንገዲ እዚ ኣይትረድእዮ እዚ እኮ ከምዚ እዩ ብከምዚ ክነስተኻኽሎ ንኽእልና ሸለሊል ክሕለፍ እዮም ምሽ ልብለኪ በቃ ዝኾነ ነገር ኣሎ ከምዚ እንዳለይ ግን እስኺ ብኻሊእ ምሽ ክትርድዮ ነኖ ከምዚ እዩ ኢሉ ምሽ ለረዳእኪ ሻድሻይ ኣነ እንዳሃለኹ ምንም ኣይትኾንን ባይዘ ዛቓል እዚኣ ብጣዕሚ እየን ደቂ ኣንስትዮ ውው ተብለና ኣነ እንዳሃለኹ እንታይ ከይትኾኒ ኣነ እንዳሃለኹ ለሆነ በቃ ውሕስና ኢሉ ዝስምዓካ በቃ ኣነ ገለ ተኾይነ እሱ ለኒ ገለ ደረትካ ትነፍሕ ማለት እዩ ኣነ እንዳሃለኹ ምሽ ዝብለኪ ተኾይኑ ምንም ኣይኸፍአክን እዩ ኣየደብረክን እዩ እስቲል ብዝደበረኪ ወይ ከዓ ብዝኸፍአልኪ ሰዓት ውሽጢኺ ገፅኪ በቃ ሪኡ ዝርዳእልኪ ወይ ከዓ ዘንብበኪ እንተኾይኑ እዚ ላይ ይፈትወኪ እዩ ማለት እዩ ክንደኺ ተሓሊቑ ዝጣበቐልኪ የኒ ከዚ
ጌጋ ጥፊያ ትሆን ተለሃይ ጌጋ ይግን ኖ እሳካም ዘይትገብር ነይሩ 100% ይጣዋል እዚ ልገብር ተኸይኑ ይፈትወኪዩ ስለዚህ አጥረብልክ ሓዚ ሓፍተይናተይ ከለክደልኝ ሸብዓይ መሓዛይ ወይ ዓርከይ ወይ ሰበይተይ ተትኾኒ ደስ መበለኒ መሓዛይ ወይ ዓርከይ ወይም ሰበይተይ ተትኾኒ ደስ መበለኒ ከመኸ ዝበለት ጓል ሂዋን ብጣዕሚ እያ ደስ ትብለኒ ያኒ ብዛ አጋጣሚ ያኒ ክንዲ የፍቅረኪ እየ ምዋል ተጠቅምሎ ያኒ ንዓኽስ ተመኔኪ እየ ይምነየኪ እየ ተትኾኒ ደስ መበለኒ ያኒ ሕቶ ይዳርጋ ሓቲትክ ዘሎ ያኒ የፍቅረኪ ይፈትወኪ እየ ክንዲ ምዋል እዛ ቃል እዚኣ ተጠቅምሎና ኢና ስለዚ ከምዚ ዓይነት ወዲ ተግነን ጨበጥ ብላ በተለይ ሸውዓይቲ ሓዛ ያኽን የብግልጽ ለትግርኛ የፍቅረኪ ማለት እዚኣ ከይትርስዓ ሻምነይቲ ንስኽኮ ካብ ኩለን ደቂ ኣንስትዮ ፍልይትን ብልጽትን ኢኺ ምሽ ዝብለኪ ባይዘይ ኣብዚ ማንም ወዲ ከምኡ ክለና ይኽእል እዩ ያው ሓደ መፂእ ንስኽኮ ብልጽቲ ኢኺ ካብ ኩለን ማንም ነማንብል ዋው ደስ ክትብል ብፎቶ ኸዲ ብድምፂ ኸዲ ብልኾነ ከምኡ ክለክል ግን ኣነጋግራይ ኣጠቃቅማ ቃላተይ ካብ ልቢ ድዩ ወይስ ጆስት ንጨዋታ ንዓና ምፍላይ ኣይኸብደናን ደቂ ኣንስትዮ ያው እንተፎቲና ስማርት ኢና ስለዚ እዚአን ብደንቢ ክንጥንቀቕ ኣለና እስኽኮ ብልጽቲ ጓል ሂዋን ኢኺ እስኽኮ መወዳድርቲ ለብልኪ ፍጥረት ኢኺ ምናምን ያኒ ምሽ ለድናቂ ግን ካብ ልቡ ልመንጨ ወዲ ግን ያው ንሕና ኢና ክንፈልዮ ንኽእል ከምዚ ዝወድቲ ኮይኑ ከዓ ይፈትውኪ እዩ ከዓ ንሓዳር ይምነይኪ እዩ ግን ኩለን ምሽ ለማል እዩ ምሽ ፍርቃ ፍርቂ ያው ዜን ሓዝ ብዝርያኸ ዘሎ ኣወዳት ያው ካብ 10 ክንደይ ሒዘም ኣለዉ ቼክ ግበራለይ ማለት እዩ ከዘይ ኮይኑ ብኩሓቶም ክነፈንዮም ኢና ኦኬ ተሽዓይ ንራኸብ ምሽ ልለኪ ያው እታ ዘላቶ ጊዜው ብጣዕሚ ቢዚ ኮይኑ ዋላ ግን ንዓኸ ጊዜ ምሽ ልህበኪ ንራኸብ በቃ ንኽትረኻቡ ቦታ ለማቻች ኣብ ዝኾነ ይኹን ቅድሚኣ ንዓኸ ምሽ ልህብ ኣብ ዝደለኽዮ ሰዓት ምሽ ትረኽብዮም እዚ ወዲ ተባዕታይ እዚ ይፈትወኪ እዩ ሓፍቴናተይ ያኒ 10 ቢዚ ይኹን ኣብ ዝሃለየ ብመሰጅ ክኾን ይኽእል ብምድዋል ክኾን ይኽእል ብቻ ብለኾነ ቅድሚኣ ንዓኸ ልህብ እስኺ ደውል ኩሉ ከዓነ ክፍቲ ኮይንኪ ምሽ ትረኽብዮም مش السبتة أو زدولو سطركي السخاوز دلها مش للركب مو الجزء مش لمكي زلا يفتوكيو حفتناتي هم زلا لبسري أختلي محزاقي حزل لي خي نيمة الراشنا وانينيا 10 إلى بزغمت كوا دمو أبكدو أب حلمو أب علامو مش سحوسك ያው በገንዘብ ወይ ዝኾነ ነገር አይነኩልህ ብዝኾነ ብቻ ከዓለል ከሎ ሕጅና እውነት ኣነ ራሄል እየ ያው ሓደ ናዕለልኩ ራሄል ሃምዚ ኮን ገብርና ራሄል صحسي ከምዚ ንገብር ስታይ መስለክ በቃ ዝኾነ ሕልምታት ከውጽ ከሎ በቃ እስኺ مسؤول ለኺ ንሕና ከምዚ ንገብርና ንሕና እኮ ከምዚ ተንገብር ከምዚ መትለውጥና ነርና نحنا همزة كنا بزرع على بك نحنا لرزة يعني كلتينا مالتي يعني أنا من نسو بكا السخنة نسو مش تخانو إزاي نفوتوكي مالتي بزي إذا أنا 10 بتعمي كنت انقغلا للنايو بقات عمي محازت حزنا أفكارتم حزنا بقولنا كل يوم كن ليكرد يعني لخنا نعم أفكارنا يجن نعلق على الكلام أنا خمسة كبرية خمسة خلواتية وخمسة تلتقينو زين نوعل بتشاي زقدم زلو السخي أفتنات حلمي ويكان أفتنات يود تارا يملكن حفتناتي سو أكون عنا تلغي أقارتو يجن كل جزء أي نحنا هم نجبرنا نحنا كهم زينا نحنا كهم نحنا نعمله نعخل حاويسو زناقر تخوين جن أزود زي فوتو كي فوتو يعني لما عند سنورني نزي مثل انت فاتحكم لايك شير سبسكرايب بمقارعة رسول بغات على فيديوز كعنا رها سنايكنات كلكم يفوتو باي باي مساكم نتانا حورج فكر انترتينمنت